ንሱ ንላዕሊ ንሳ ድማ ንታሕቲ መንገዶም እንዳገብሩ ከሎም ተተጠማሚቶም ሓለፉ። ብህይወቱ እውን ከምዚ ናታ ፍሽኽ ዝበለት ጓል ኣንስተይቲ ገጢማቶ ኣይትፈልጥን። ንዕለቱ ቀልቡ ግፍፍ ኢሉ ልቡ ሓፍ ኮፍ ክትብል ግዜ ኣይጥፍአትን። ከርክባ ድዩ ግና መንገዱ ክገብር ተዋጠረ። እቲ ምንታይሲ ንፈለማ እዋን ድሕሪ ክንደይ ኮለል ምባል ዝሰለጦ ናይ ስራሕ ዝርርብ ስለ ዘለዎ ናብኡ ገጹ እዩ ዝኸይድ ዘሎ። ኣብ ፈለማ ናይ ስራሕ ቆጸራኻ እሞ ኸኣ ንክትቁጸር እንዳኸድካ ምርፋድ መርኣያ ዘይተገዳስነትን ስንፈት ከም ዘቑጽር ዘስሕቶ ኣይኮነን። ኣብ ዝኾነ ሰዓት ዓለም ክልተ ምርጫ ክትህበካ ከላ ንየናይ ብልቦና ምምራጽ ኣገዳሲ ምዃኑ ኣይዘንግዕን። ካብ ንዘይፈልጣ ሰብ እሞ ኸኣ ሃንደበት ንዝረኣያ መወዳእትኡ ነቲ ናይ ሕልሙ ስራሕ ስለ ዝመረጸ እቲ ኣጋጣሚታት እንዳሓረቖ ናብ ቦታ ቆጸርኡ ደኣ ኣበለ። ኮይኑ እውን ኣብ ሰዓቱ በጺሑ ጽቡቕ ዝርርብ ኣካይዱ መልሲ ድሕሪ ሰሙን ከም ዝነግሮ ሓቢሮም ኣፋነውዎ። ይሰልጠኒ ዶ ይኸውን እንዳበለ ካብ ምሽቓል ዓዲ እኳ እንተዘይወዓለ፣ እታ ጓል ግና ፈጺማ ካብ ዝኽሪ ሓንጎሉ ክትወጽእ ኣይከኣለትን። ምእንቲ ርእሱ እውን ግዜኡ ኣብ ትምህርቲ ጥራሕ ወፍዩ ስለ ዝነበረ፣ ነዋልድ ዝኸውን የዕንቲ ይኹን እዝነ ልቦና ኣይነበሮን። ንፈውሲ ምሃላው እኳ ብዛዕባ ጓል ሓሲቡ ኣይፈልጥን ነይሩ። ንሱን ትምህርትን እዩ። መወዳእትኡ ትምህርቲ ወዲኡ ተመሪቑ፣ ድሕሪ ናይ 4 ወርሒ ምንጻግ ኣብ ዝተፈላለዩ ትካላት ዕድል ረኺቡ መልሲ ኣብ ምጽባይ ዝነበረ። መቸም ግዜ ምእንቲ ሰብ ዘይኮነ ምእንቲ ርእሱ ክብል ደበኽ ስለ ዝበለ፣ ኣብ ሳሎን ኣራጢጡ ቲቪ እንዳርኣየ ከሎ ተደወለሉ። ዓይኑ ካብቲ ዝርእዮ ዝነበረ ፊልም ከይኣለየ፣ ነታ ኣብ ጥቕኡ ዝነበረት ቴሌፎን ስሒቡ ብዙሕ ከይተገደሰ ሄሎ ምስ በለ፣ ንዝሰምዖ ነገር ምእማን ተጸጊሙ፣ ኣብ ሳሎን ምስ ጫምኡ ደዩ ብዘይ ልቡ ነጠረ። ትደልዮ ካብ ምርካብ ኣብዚ ዓለም ዘሐጉስ ነገር የለን። እንተ ዘለለ እንተ ጨደረ ኣይክፍኣሉን እዩ። ጻምኡ ይግብኡ ድማ። ስራሕ ተቖጺርካ መሪጽናካ ኣለና። ካብ ዝመጽእ ሰሙን ሶኒ ክትጅምር ትኽእል ኢኻ ዝብል ናይ ጓል ኣንስተይቲ ድምጺ ተቐበሎም። ናይዚኣ ደኣ ክጭረም ኣለዎ ኢሉ መስተ ዘይፈቱ ክንሱ ገዚኡ መጺኡ ምእንቲ ርእሱ በይኑ እንድዩ ዝቕመጥ። በቃ ደርፊ ወሊዑ ጭርውርው ኢልዎ ክሳብ ዝወድቕ ሰትዩ መወዳእቱ በታ ዝወደቓ ምስ ስኻሩ ከረው ኢሉ ደቀሰ። ሓሙስ እዩ ዝተደወለሉ። ካብ ዓርቢ ኣትሒዙ ከመይ ዝኣመሰለ ክዳን ክኽደን ከም ዘለዎ ክመርጽ ድሕሪ ምቕናይ፣ ሶኒ ኣብ ሰዓቱ ድሕሪ ምረቓ ናይ መጀመርታ ብዝተምሃሮ ክሰርሕ ኣብ ቦታ ስራሕ ምስናይ ሓጎሱ ተረኽበ። ሓንቲ ጸሓፊት እውን ብዝግባእ ተቐቢላ ናብ ኮፍ መበሊኡ ዝተዳለወሉ ቦታ ምስ ወሰደቶ ግና ክንቀሳቐስ ኣይተረኣየን፣ ደሪቑ ደኣ ተረፈ። ነዚ ዝረኣየት ጓል ነቲ ዘዳለውሉ ቦታ ጸሊእዎ ከይከውን ስለ ዝሰግዐት እንተሓተተቶ እኳ ክምልስ ኣይተሰምዐን። ደጊማ ምስ ተወከሰቶ ግዳ ኣቓልቦኡ ኣኻኺቡ ኣይኮነን ምባል ንቕድሚት ሰጎመ። እታ ጸሓፊት እዚኣ ኢኻ ክስቶ ትበሃል፣ እዚ ኸኣ እንዳበለት ነቶም ሓሙሽተ መሳርሕቱ እንተተላለየቶ እኳ ነቶም ኣርባዕተ ግዲ ኣይገበረሎምን። ነታ ሓንቲ ግና ብምጥማት ዳርጋ የሒስዋ እዩ። ንሳ ዝረስዐቶ እያ ትመስል፣ ንሱ ግና ኣብ ኣእምሮኡ ተወቂጣ ስለ ዝነበረት በይኑ እታ ኣብ መንገዲ ከመዝ ዝበለቶ ኣብኡ ዝጸንሐቶ። ነዚ ዝረኣዮ ነገር ምእማን ስኢኑ ስምዒቱ ሕውስውስ በሎ። ነብሱ ከረጋግእ ከም ዘለዎ ስለ ዝተረድአ ግና ከም ሰባት ሰላም ኢልዋ ኣብ ቅድሚ ኮምፒውተሩ ኮፍ ደኣ በለ። መሳርሕቱ እውን ኣየጋሽዎን ዘድሊ ሓገዝ ደኣ ገብሩሉ። ዋላ እኳ 3 ሰሙን ኣብቲ ስራሕ እንተገበረ፣ ነታ ጓል ግና ፈጺሙ ከም ድሌቱ ክዛረባ ድፍረት ኣይረኸበን። ኣብቲ ጉጅለ ንሳ ጥራሕ ጓል ስለ ዘይኮነት፣ ምስተን ክልተ እውን ጽቡቕ ገይሩ ከዕልል ከሎ፣ ኣብኣ ምስ በጽሐ ግና ሕርመት ልቡ ልዕሊ ዓቐን እንዳሃረመት በቃ ፍርሓት ፍርሓት እንዳበሎ ተጸጊሙ ደፊሩ ክጥምታ እውን ኣይከኣለን። ወረ ቅድሚ ሕጂ ፍሽኽ ኢልክኒ ኢኺ ኢሉ ከዘኻኽራ እውን ኣይፈተነን። ሰብ ናይ ብልቡ ብዘይ ቀልዓለም ምስ ዘፍቅር፣ ነቲ ዘፍቀሮ ሰብ ደፊሩ ክዛረብ ይኹን ክጥምቶ ኣይክእልን እዩ። ንዕኡ እውን ከምኡ እዩ ገጢምዎ። ኣብ ወርሑ ኣብ ሕልም ዝበለ ፍቕሪ ኣትዩ፣ ክሓታ ዶ ስቕ ክብል፣ ክሓታ ዶ ስቕ ክብል እንዳበለ ክንደይ ግዜ ካብ ኣፉ ዘይመለሱ። ግዜ ግና ናይ ስርሖም ግብጃ ስለ ዝነበረ ነፍሲ ወከፍ ወድን ጓልን ኮይኖም ተተሓሒዞም ክስዕስዑ ከለዉ ንሱን ንሳን ግና ኮፍ ኢሎም ይዕዘቡ ነበሩ። ነዚኣ ኣጋጣሚ ክኸስራ ስለ ዘይደለየ መረሳሰኒ ኢሉ ዘይሰቲ ክንሱ ሓደ ክልተ ትርር ዝበለ ኣልኮል ጨሊጡ ንሳዕስዕ ክብል ኢዱ ይሰደላ። ዘረባ ከየብዝሐት ሓራይ ኢላ በቲ ሓጓስ ኢዳ ሰደደትሉ። ኣብ መንጎ እንዳሰዓስዑ ከሎ ግና መን ሕሹኽ ከም ዝበሎ ከንፈሩ ናብ ከንፈራ ሰዲዱ ክስዕማ ክብል ብጽፍዒት ክሳብ 120 ኣጋንንቲ ዝረኣይዎ ኣላዲዳቶ ኮደብ ኮደብ እንዳበለት ነቲ ውራይ ገዲፋ ተዓዝረት። ጠንቀምቀም ክብል እዚኣ እውን ሰትዩ ነገር ፋሕ ከብሎ ግዜ ኣይወሰደን። እቲ ጽፍዒት ግና ናብ ውንኡ ስለ ዝመለሶ ብጣዕሳ ተቐልወ። ብድሕሪ እዚኣ መዓልቲ ደፊሩ ክሪኣ ስለ ዘይከኣለ ሓሚመ ኣለኹ ኢሉ ሰሙን ሙሉእ ካብ ስራሕ ተረፈ። ጓል ግና ደሓን ትእተው ክትርድኦ ዝደለየት እያ ትመስል። ሃንደበት ዘይተጸበየቶ ስለ ዝኾነ ከም ዝጸፍዐቶ ይቕሬታውን ሓቲታ ደሓን ምዃኑ ደሃይ ክትገብር ፈተነት። ድምጻ ብምስምዑ ተሓጒሱ፣ ብፍላይ መጺአ ክርእየካ ምስ በለቶ ደስትኡ ወሰን ሰኣነሉ። ወሸለ ገጸ ትፈትዎ ሰብ ርኢኻዩ ነገሩ። ሕራይ በላ። ብቃላ መሰረት እውን ክትበጽሖ መጸት። የግዳስ ናይ ብሓቂ ስለ ዘይሓመመ ሕሙም ክመስል ዝፈተኖ ፈተና ምስላጥ ኣብዩ። ግንባር ምስ ተኸፈቶ ዋላ ሓደ ናይ ሕማም ይኹን ረስኒ ምልክት ስለ ዘይተዓዘበትሉ ጸገሙ እንታይ ምዃኑ ክትርዳእ ግዜ ኣይወሰደትን። ተሰኪፍካኒ ኢኻ ተብኩር ዘለኻ ኢላ ምስ ኣወጻጸአቶ ግዳ ከይፈተወ ተናዘዘ። ብኡ ኣቢሉ እውን ድፍረት ሽዑስ በየን ከም ዝመጽኦ ንሱን ፈጣሪን ጥራሕ እዮም ዝፈልጡ። ስለቲ ዝገበሮ ነገር ይቕሬታ ሓቲቱ ከም ዝፈትዋ ነገራ። ጓል እውን ወዲ ኣብ ልባ ስለ ዝጸንሐ ስለ ዘይጸልአቶ ቀልዓለም ክትገብር ኣይደለየትን። ንሳ እውን ካብ ኣፉ ክትሰምዕ ትጽበ ከም ዝነበረት ከም ትፈትዎ ሓቢራ ፍቕሩ ተቐበለቶ። ድርብ ዓወት ክበሃል ከምዚ ምስ ዝርከብ እዩ። ናይ ዓመታት ጻዕሩ ብሓንሳእ ተኻሕሰ። ጥዕይቲ ጓል ገጢማቶ መወዳእትኡ ንሓላሉ ደኣ ጠቕለላ። ዝኾነ ወዲ ሰብ ዓቕሊ ከጽብብ የብሉን። ኩሉ ኣብዚ ዓለም ዘጋጥም ብምኽንያት ከም ዝኾነ ክዝንጋዕ የብሉን። ዝሓተትካዮ ሕቶ ምናልባት ቀልጢፉ ምስ ዘይምለስ ንጽቡቕ እዩ ኢልካ እምነትካ ኣብ ፈጣሪኻ ደርቢ። ንዓኻ ዝሓሽ ነገር ምስ ተረኸበ ኣብ ግዜኡን ሰዓቱን ክመጽኣካ እዩ። ህይወትካ ፈጺምካ ምስ ካልእ ሰብ ኣይተወዳድር። ንምንታይ መሳቱኻ ገዲፎምኻ ሓዳር ዘይገብሩ ዘይወልዱ ንዓኻ ኣይምልከተካን እዩ። ንስኻ ንስኻ ኢኻ። ካብ ኮነ ፈጺሙ ዝደሓርካ ኮይኑ ክስምዓካ የብሉን። እቲ ምንታይሲ ብፍላይ ድንጉይ ምስ ዝብል ዝሓሸ ነገር ሒዙልካ ስለ ዝመጽእ ካብ ኮነ ኩሉ ኣብ ሰዓቱ ከም ዝኸውን ፈሊጥካ ምስናይ ተስፋኻ ብዓቕሊ ተጸበ እምበር ኣማሪርካ ተስፋ ቆሪጽካ ህይወትካ ከይተበላሹ።